سلام دك عبيتي أزكى أنا مني زملاء زمني استمكروا فقلت كهلا خان الصغا هو أنا سيفو تقرنيا يزارب بدنبي سبرايز هو تا لايك أنا رقم أنا زي فولت أو قايب لي يس أمالو ما أنت حيزلكم زماس أخو قاشا سبرايز كجوركم ين كلهم مسايس انحو دحري لحنت مفالتيت بلفتن لايك كومنت سبسكرايب قبر تنحلف امبار كس نايلو ما أنت قاشانا زخونة نعدي فنقالي كاميرا فتاوي دكتور أبي أحمد Yes. Peace and love people. Peace and love. كما اللهم ارنا أطيفة وتيس ألاتي قبرتي كلهم دك عدي إثيوبياويان أهجراويان أفريكاويان سلام. Peace. فوتو. سكي كاب دخلون إنستغرام دخلون يسألن العل توم تلبلو تقوموا تعدل. عملي بتعبي هذا صعب هذا زي صعب الخوالا يكون صعقا موسي ترى لها نبرة بيتسب كله كماله زعبا عدي جلسكي أواقعنا طيب عدي سعدي وعدي Thank you. نتي بچاوي حتوها يقني لي بتعمي قوم نجر اندي اغن انا للك قوم نجر بسرو لصلئني نجر واي نسخاتي زي تربح واغا زي بالخا فطرتيخا منم بزعبا عدلي تحسب منم تጫانقو ነገር لي بالخا فطريخا زبلو سبات هون اللو مالتي لزيوم تاي ملسخا نو دايمسل ነገር يتزارب قتلهم دو خينا موت فردي كفردلهم كجبر ناي موت تاي موت وانت ملات نماني تملات لا اختي تايتم صخون خيو شوطو أبزحايو بوكس عايز عملت صد ما بلش الخا ورنيا كيت واردتي ابقى السؤالي وا أبي شكر أبي هذا مغرعي هذا أنا كملاتك يا فلتي وا تقاورهم خداونتون بتعميهم دسلو تاي براندي خاطتك مسكي نقرنا قرب نمتقاس كابتهم بزوحات نايك لايك سايك مايك كاولالا اديداس ابيجاس انيلاس اناناس كم وين جوردان موردان كوشنا شو بكا سياتنيين مبزحتي زدقص خايم قلنا يفلوتون كوشنا منامن دول خايل لا ناي كوكينج شو يمثلني بحق جينيس يا خا تأيا زي أخا بسرو قلع خلهم ما أنت دمدم يلج أنا كله لمثل ها تأيوز نجر أنا خد لك أيو أنت هيلا أنا كو يفوتك أي يمحل فوتك أي مو فوتك أي ده إحنا كنا رأى عندنا مو داتا تتمحل الفون بالأختي يليك هادو فتوتخا تلاتخا أرنطخا نظام فتوتي peace and love people peace and love أتوم تلاتي دماء لقم أبي لا رمت كبلكم يا
እምበርከ ጥዕና ለካድዩ እምባ ተይ እምባ ክቡራት ተመልከተይ ነጋታ ተጋና ንጋነ ጸሊልና أدحونني بيسهم سبسكرايب لايك كومنت كورو سلام دك عبيتي سيفو فانتاو شو بتقريا جميرو له لما عانت دما بالزعبة نايطعنا كنتاتنا كنواقع مسانا صنحو أمبا أركس لما أنت حزنا لكم تقربنا زعبة كورونا كمي تفتيرو قال نزبلو حبرت هاتات نقرنا أب ستودينا زتغني دكتور حاغوسيو مسانا صرحو دكتور حاغوس وعلك هستفالتنا هو سلام كمي هو أنا حاغوسي هو حاغوسي تتفلتوا حاغوسي أنا حدا شو متماتات السم كم دبلة حاغوس تفلتوا ديكو ناس حاغوس تسبي حاغوس تتعيسب يسيف فانتوا حدا سوات نيو قطمي خلاص قطم الخا حاغوس ودبر خرطة جري كان انت قال زبل قطمتها اللومو نزي انتهي تبل هو سيفو انتا مسلك حجي تري لخاتو قدم يوب عسرت تشعت سيسا عسرت تشعت سميناش من تايدل كبابي حبرتسبنا جريكان انطلطلا كخد رئين نير እና በቱ እዩ ክብል ከምውን ሓንቲ ጀሪካን ክትነጥበኒላ አይስለቂለ ነይረ ዋ ሰብ እንታይ ኮይኑ ዋ አታ በዛ خلقቆ ተወልና እንበይ ለቂ እና ሰይፉ መላጥ በኦ እዩ አነ ኢለ ሓስብ እዩ واو هذا جريكان وتعفر وصور حجيري أخلقا سيفو أتانا مترسا سحاقسي نوشتي أخا سيأكا حجي زونت عنا خا تبقى يكونن سيفو هو زعبا سوس دحنو قلنا بقداينا مونتا اسكب زعبا كورونا لتملكت الناس كنغيرنا كمي موصيو تاي طنقاقات غورنيوم زيهم كم زيهم زمسسلو استكي بزعبا كورونا سنيش تبرها لنا هو حجي ريا خلخا سيفو صبوق حتى يو انا كم دكتور متن دبلو نغرت حلو مجمرا كورونا من حدا غودحن اتو مسرت نحاز مبع بصروخ حمام انتايو دبل ندون حاز كم ندون حتت سيفو حمام انتايو حمام بمسرتو ناي انجليزاوي ايكونن عرب دايكون بقى ناغريك ندون ولا كل ناغريك قانقا እንዳለን ካብ ግሪክ ቋንቋ ድመጻ ኮይኑ ናይ ቻይና እዩ ግን فرقو ሕጂ حمام انتايو እንተበልካ ዋ በቃ حمامه اتحمام ካብ محمام دبل درايف التجبر ايه اسنا كورونا انتبلنا ياو نابوك مصيه حجي كورونا انتي مسلك عارف لخا غزل اتسكف تمسكف قلم قدفو حجي نفس عمانته كورونا كم يغير متيو بابا خيم محلالف نمانك يحس دبل نكر نحاز أوه حجي ناي كورونا متات أن نجر كورونا ياو كي حسبوا يمتي أوه حسبوا كوا تزخون نيرو وا أنت مسافة تكيتكم مقرط نيرو تكيتكم مرأنا نيرنا تكيت رئيناكو قبابلا مقبرنا لكن كورونا حسبوا نمتي أهستنتنا زي نقبري ديو غيروا ويس تن بعلو فترني وكن كورونا حسبن حجي احنا اينا دفافينا يو دبل خالو حدا سبت احنا اينا دفافينا يو كورونا حجي انت مسلك سيفو تحمام السود يكون متي الناس احنا اينا خيدنا يو دبل التحساسبه لاني كم دكتور ماتن
ምክንያቱ ሕብረተሰብና ሰንካም ዝኾነ ሕብረተሰብ እዩ ዘሎ እንታይ ድበልዕ እንታይ ድረገጽ ኣይፈልጥን ሰቆልካ ምግፋጥ ምውሓጥ ምሽምጣጥ እዩ ዘሎ ብቲ ሕጂ ግዜ ማለት እዩ እወ ዋ ዘይመስል ነገር ኣይትናገር ሕብረተሰብ ታይ በዲሉ ታይ ገይሩ እምቧዕ ህድእ እመበል እከለ ክትርአየኒ ተለኻ ብስሮ ዝጠዓኹ ዶ ይመስል ኣትኪርካ መርአየኒ ዝጠዓኹ ዶ መስል ኣታ ዝጠዓኹ ዶ መስል እስክርአየኒ ርግዕ መበል ሕዚ ድማ ኣስዕብ ብልካ ህንደይ ተጠቂዖም ህንደይ ብጣዕሚ ኣብ ሕክምና ዘድልይ ኩነታት ኣለው ክንደይ ድማ ክጥቅዑ ይኽእሉ ንመጻኢ ዝብል እስኪ ሓበረና እወ ኣነ ከም ገለ እወ ኣነ ሓጎስ ኣብ ኣስብዳለ ደለው ህዝቢ እሞ ኣይትጠይቐኒ ሰይፉ ኣይትጠይቐኒ ጻጸታት ኮይም ደለዎ እንታ ጻጸታት ብመዓልቲ እኮ 8 ሰባት እኮ ዝቕበል ዘለኹ ሰይፉ መን ይርድአልካ እዩ ማንም እኮ ይርድእ ሰይፉ ግደፍ ኣይተዘክረኒ እሞ ድሓን ርግዕ መበል ግን ንመጻኢ ክንደይ ክትቅዑ ኢልካ ትሓስብ ትኾን እዚ እስኪ ብዘለካ ጸብጻብ ኣመዛዝነ ቤልካ ንገረና እስኪ ገና እንታይ ሪኢኻ ሰብ ከም ሰብኣይ ሰበይትን ኣብ መንገዲ ጨፋጠጡ ይሰዓሙ ኣለው እቲ ማስክ እኮ ተረሲዑ ሰይፉ እቲ ማስክ ተረሲዑ ማስክ እንታይ እዩ እንድዒ ኣበሎ እንታይ እንድዒ ተረሲዑ በቃ ክንሰፍዮም ደኣፎም ግን ሕጂ እውን ግዜ ኣለና እዩ ንኹሉ ግዜ ኣለና ንኽንሞት እውን ግዜ ኣለና ክንጥዒ እውን ግዜ ኣለና እዩ ኣይ ትብል ተኾንካ ግን ተሓጎም ይኩለካ ከማያ እወሞ ሕዚ ሰዓትና ኣኺሉ ኣሎ ሞ ኣብ መደረሻ እስኪ ተመሓላልፎ መልእኽቲ ማዕዳ ገለመለ እንተልዩ ዕድል ክበካ ዶክተር ሓጎስ ሰይፉ ሓቂ እዩ ሰይፉ ኣነ ደኽመኒ ትርኢ ኣለኻ ዓርግ ኣለኹ እዮም ኣቱም ህዝቢ በይዛኹም እቲ ማስክ ኣይትሰከፉ ብታንታ ኣይኮነን ማስክ እዩ ናይ ኣፍ መሸፈኒ እዩ ኣይትሰከፉ በይዛኹም ኣደይ ማዓረይ ኣየደይ ከመይ ኣየደይ ማዓረይ ኣታ ቀላዲት ኮያ ሰይፉ ኣደይ ማዓረይ ህዝቢ ኣይትዘናጋዕ በጃኻ ኢልካ ኣይትዘናጋዕ ቀኒየለይ እምበኣር ከስተመልከትና ንዘመዓንቲ ዝነበረና ናይ ጥዕና ጻንሕት ካብ ኮረና መጻጽኡ ክሳብ ኣወዳድ ንዝነገረና ዶክተር ሓጎስ እናመስገና ብጣዕሚ ነመስግን ዳሕና ቀኒዩ ከሬካዮ ወዲ መላጥ ተዕሙድ እዚኦም ለይናጉርኻ ብሕልፊት መላጥ መውድዛ መላጥ ኣንታ ኣብ ቀረጻትና ዘለና ደም ዓረይ ደፈለጥኩ በሉ ሰብስክራይብ ኮሜንት ኣይትረስዑ ሃይተወላ ኣይትሃንኑ ሃንቀላከይ ኣትወኩም ቻው ሰላም ደቂ ዓበይቲ ተኸታተልቲ መደብና ሰይፉ ፋንታሁን ብትግርኛ ኣብ ሙድ ነሓዝ ቲቪ እሞ ከመይ ቀኒኹም ደሓን ደለኹም ሎማዓንቲ ድማ ፍልይ ዝበለ ጋሻ ሒዝና መፂና ኣለና ናይ ሬጌ ንጉስ ንምዃን ዝፀዓረ ግን ድማ መንጎኡ ኩልፎታት መኸተን ብዙሓት ተበድሆታትን ዘጋጠሞ ሓደ ሙዚቀኛ እዩ ምሳና ጽንሑ ላይክ ግጨ ኮመንት ግበር سبسكرايب لي ترسع ودع عبيتي قال عبيتي لا تهليخ مسانا استسمها قدم إلى كم زفالتكم نايلم عن تقاشاي زخون جالون
أيوة حمد الله أيوة جالد مالتها باي Jah love, yaman, hayat love paper. Yaman, no translation. In the Jahyon, Jamaica love, Jamaica. ናይ ብሓቂ ቁም ነገር ምስ ዋዛ ዝተመልኦ ዋጊዕኻ ብጣዕሚ ደስ በሃሊ እሞኸ ናይ ሕዚ ዘሎ ህይወትካ ገለ ከመይ ኣሎ ናብራ ከመይ ኣሎ ያ ጃህ ገርመካ እዩ ናብራ ምንም ይብልን ያው ራስታፋሪያን ላቭ ጃህ ላቭ ናብራ ምንም ይብልን ያው ጃህሉ ትክክለኛ ከም ዝበሎ ህይወት ጡዘት እዩ ከምቲ ዝበሎ ማለት እዩ ያማን ሓደ ወለድቲ ድማ ኣለው ደቆምሲ ራስታ ገለ ገይሮም ክኸተለው ካብ ራስታስ ምምላጥ ካብ ምምላጥ ምሽጉላጥ ካብ ምሽጉላጥስ ዝብሉ ቃ ሕውስ ዝተመሎም ቃላት እናገርሞ ነዞም ወለድ እዚኦም ማለት ደቆምና ራስታ ምንቅስ ክኾኑ ይኽእሉ እንታይ መኽረኻ ነዞም ወለድቲ እንታይ ክትብሎም ትደሊ እስኪ boy ፈሊጥኻስ Jah will provide ዝዋና ኮንሰፕት Jah will provide ጨጎራ ተጠንጠነ ዝኾነ እንተኾነ Jah will provide ያማን ያሳይፉ ያማላት እምበኣርገስ ናብ ሙዚቃ ናብ ጥበብ ሙዚቃ ከመይ ኢኻ ኣቲኻ ንበዓልትካ ከም ሓደ ኪነ ጥበበኛ ትቆፅር ዶ ንዞም ከኣትዩ ዝደልዩ ሰባት እንታይ እዩ ምኽሪኻ ስዕብ ኣቢልካ እዚአን መልሰለይ እስኪ ያማን ትፈልጥ ኢኻ ኣነ ከመይ ኣስታት 2 ሚልዮንን 100 ሚልዮንን 2014.6 ሙዚቃታት እንዲዮም ዘለውኒ ያማንና ህመይ ደርፍ ጀሚረ ሙዚቃ ናብቲ ኪነ ጥበብ ዝኣተኹ ሓደ ሻዕ ናብ ጃህ እንዳጸለኹ ኣልበም ሰሪሓ ካኡለለ ያው ካልኣይ ላጸለኹ ለለ 10 ኣልበም ሰሪሐና ብጣዕሚ ዝገርም እዩ እና ነቶም ሙዚቃ ሰራሒና ንብሉ ስልኻ እተይና ሙዚቃ ኣነ ከመይ ደኣመሰልኩ ደራፍየ ከመይ ደኣመሰልኩ ሙዚቀኛ እየልካ ስልኻ እተውን ቅኒት ድባሃል ኣሎ ቴንቶን ድብልዎ እውን ኣሎ ብዙሓት ነገራት ኮንሲደር ተገይሩ እዩ ዝእቶ ማለት ሓደ ሰባት ክዛርቡ ገለ ንሰምዕ እሞ ንስኻስ ሓሽሽ መደንዘዝ ዊድ ምናምን መሳሊ ነገራት ትጥቀም ኢኻ ይብሉ እና ኣብዚ ዘለካ ርእቶ እንታይ እዩ ዋዋ ያማን ደወል you know ዊድ ማለት ና ጃማይካ ጨና ኣዳም ማለት እዩ ደመከሴ ማለት እዩ ጽቡቕ ዱ ይኾነ ግን ያው ኣነ ሓሽ ተጠቃሚ ኾንኩይ ጨና ኣዳም ግን ኣፍንጫ ይገብር ኸጠይጠለ ማለት እዩ ያማን Jah will provide Jah will definitely will provide ኣስተውዕለካሲ ብተደጋጋሚ ትጥቀመን ቃላት ኣለዋ ያማን Jah provide ያማን ሱዑዴ ዓረብያ ሜዲትራንያን ገለገለ ዝብሉስ ብጣዕሚ ትጥቀም ኣለኻ ብፍላይ እዛ ያማን ምስ የመን ኣተሓሒዝካ እንታይ ኣለካ ድዩ ያማን ኣብዚኻ ማለት ያማን ማለት ያማን ይኾነይ ያማን ማለት ኳታር ይኾነይ ኣመጻጹ ነዊሕ ታሪኽ እዩ ብ6213.8 ቅድመ ልደተ ክርስቶስ ኣብ ክፍለ ከተማ ማርሲዩ ተፈጢሩና ትርጉሙ ነዊሕ ታሪኽን ይዞታን እዩ ዘለዎ ታዩ ዓጆጆ ዝኾነ መልስ ትምልሰለ ኢለኻ ጋነ ነገራት ትጋን ኣለኻ ጠጠይ ዝኻድኻ صحيبخا تدقيمخا قال دخا مسيخا حش نجر لما ستوب يا دار يا مان حنت ملسي أنيات النزيع Jah will provide Jah will surely obviously definitely will provide يا مان حدش ألبوم تسرع لها سامع مو اسكي بزعوة واقعنا هندي بزح دارف اللو نايت ألبوم أرستين تعيو شمو نايت ألبوم إننا بدنبي التواصل أسرح دو بيخوني نخات حسب نفكرت موسيقى نبدمصم زي كركح موسيقى حسكا مسئل لخو الخادو تأمن زين ملسلي ያማን ናብ እዝኖም ክትብል ዲዱ ድምጾም ዝበልኻ ርድኤልካ ኣለኹ
ዋናው ላቭ ነው ማን ዋናው ላቭ ነው እና ናብ ድምጾምስ ናብ እዝኖምስ ይኹን ናብ እግሮም ሙዚቃ ተሰሪሑ ምስ መጽ ክንሪኦ እንዲና ዋናው ላቭ ነው ያማን ቲ አልበመይ ድማ ኣስታት 14 ደርፊ እንዲሒዙ እቲ ናይ መጀመርያ ጃህ ኢን ዓይደር ተኻልኣይ ድማ ጃህ ኢን ሓወልቲ ተሳልሳይ ድማ ጃህ ኢን ሓድነት ኢለ ብክፍለ ከተማ ከፊለዮም ኣለኹ ክፍለ ከተማኹምን ኣውራጃኹምን ቁሸትኹምን ዘይተፀዋዕ ድማ ከከም ብፅሒትኩም እናተዋረደ ክመፀኩም እዩ ያው እዚ ወቅታዊ ኩነታት ሓሲበ ኣውፅዮ ዘለኹ ዝኣልበ እምቧ ኣብ ትግርኛ ብጣዕሚ ዘደፍኻ ኮይኑ የተሰምዐካን ትግርኛ ምንጋር ካብ ትጅምር ሒደት ሰዓታት እንዳሃገርካ ብጣዕሚ ኢኻ ክኢልካ ዘለኻ ትግርኛ ይገርመካ እዩ ግን ትግርኛ ፎከስ ትገርካ ኮይኑ ይስምዐካይ ካልእ ነገር ረሲዕካ ማለት ና ዓዲ እንትን ኢኻ ነርካ እና ንምንታይ ኣብ ትግርኛ ተኮር ኾንካ እዋ ኣነ መጥፊተይ ትግርኛ ግዲ ይዛረብ ኣለኹ ያማን ጨን ኣዳም ይሰርሕ ኣለዎ ማለት እዩ ጽቡቕ እዩ ትናማካሴ እውን ሓዊሰሉ እንደ ነይራ ያማን ጃህ ዊል ፕሮቫይድ ያማን እንደውም በቃ ክኸዲ ሰይፉ ፀዊዕኒ ነይሩ ዝኾነ ሸው ኢሉ ላኡ ክኸዲ እስኪ ጠይዝኺ ካልእ መዓልቲ ምስ ጥዕናኻ ተግናካ ጽቡቕ ነግኔካ ኮይኑ መስለይ ያማን ልብል ቃል ኣብ ኩሉ ትግራዋይ ልክሰርፅ ኣብ ትገብሮ ኣለኻ ፃዕሪ ያማን ዘብል ስራሕ ማለት እውቅና ክባሃካ ኣለዎ ባህላ እየ ሕዚ እውን ሕዘይ ትርድአን ኣለኻ ልመዓንቲ ከም ዕድለኝነት ኮይኑ ትግርኛ ምንጋር ክኢልካ ኣለኻ እዚ ስራሕ እዚ ኣበረታትዕኻ ልክትቕፅሎ ብምሕሳብ 4 ኪሎ ጨና ኣዳምን 4 ኪሎ ደመካሴን ካብ ሰይፉ ፋንታውን ክንበካ ኢና በኣርከስ ኣብዚ ንዛዝም ኣለና ናብ መጨረሻ ትብሎ ቃላት ትብሎ ተመሓላልፉ መልእኽቲ ነይካ ድዩ ዕድል ክበካ ያው ምዝለሎ ወቅታዊ ኩነታት ያማን ኣይንነታታዕ ኣይንበኣስ ኣይንፀራረፍ ጨና ኣዳሚን ንዓቕ ያው በተለይ ጨና ኣዳም እንድሕር ኤክስፖርት ናብ ሰደድ ወፃኢ ተገርናዮ ጽቡቕ ክኸውን እዩ ዝብል እምነት ኣለኒ እሱ ናብ መጨረሻ መልእኽተይ ኣርከስ ደቂ ዓበይቲ ሎማዓንቲ ምስ ጃሎ ድያማን ዝብል ቃል ሒዝኩም ከም ዝተፋነኹም ተስፋ እንዳገበርኩ ንዝነበር ንፀኒሕት ኣዝየ እንዳመስገንኩ ንሙድ ናሓዝ ና ዩቲብ ቻናልና ሰብስክራይብ ብምግባር ይተሓባበሩ ደሓን ቀኒዩ ያማን ላይክ subscribe comment ግበር ያማን Bob Marley my love bye bye people Jah will provide medication makes me high يا لك تودي مناطق وساكب تستج